ኣቐዲመ ዝኸበረ ናይ ቃልሲ ሰላምታ ይብጻሕኩም። ኣብ ዝተወሰኑ ጉዳያት ዘለና ሓሳብ ገልጸልኩም እየ ዝደሊ። ምስ እዚ ዝተኣሳሰረ ድማ ሰባት ዝደልዮ ድጋፍ ስለ ዘሎ እንታይ ከም ዝኾነ እውን ገልጽ እየ። ሓደ ያው ኩልና ንፈልጦ ዘለና ኣለዎ ኩነታት ብጣዕሚ ከቢድ እዩ። ኣብ ከቢድ ናይ መኸተ ግዜ እዋን ኢና ዘለና። ዝሓለፉ 7 ወርሒ ማለት እዩ፣ ክሳብ ዘሎ ከቢድ ጸገም ኣሎ ህዝብና። ብዝተፈላለየ መልክዑ ዝግለጽ ግፍዕታት፣ በደላት በዚሑ እዩ። ያው ፈልጦም እዩ ዝዝርዝር። ጸላእትና ከም ህዝቢ ከጽንቱና እዮም ወፊሮም። ንሕና ድማ ከም ህዝቢ ክንህሉ ንመንነትና ናይ ሞትን ሕየትን ቃልሲ ኣብ ምክያድ ኢና ንርከብ። ካብኡ ሓሊፎምና ድማ ንመሰል ፖለቲካዊ ውሳነና ኢና ንቃለስ ዘለና። ዛጊድ ከምቲ ንሳቶም ዝሓሰብዎ ከጥፉና ኣይከኣሉን። ከጥፉና ኣይከኣሉን ጥራሕ እንተይኮነ ህልውናና ኣረጋጊጽና ሓይልና ዓብዪ ተባዚሑ ዓቕምና እውን ከምኡ ገዚፉ፣ ተባዚሑ ንሱ እንተኾነ ናይ መኸተ ኣመራርሓና ያው ምስቲ ዓቕምታትና እውን እናደልደለ እዩ መፂኡ። መንግስቲ ናይ ክተት ኣዋጅ ኣብ ዝእውጀሉ እዋን ኣመራርሓ መኸተ እንታይ ክኸውን ከም ዘለዎ እውን ብንፁር ኣቐሚጡ እዩ። ካቢኔ መንግስቲ ትግራይ ኮማንድ ፖስት ከም ዘድሊ፣ ኮማንድ ፖስት ዝህልዎ ልኡኽ፣ ዝህልዎ ናይ ሓላፍነት ብዝርዝር ኣቐሚጡ እዩ። ኮማንድ ፖስት ንብሎ ዘለና ሴንትራል ኮማንድ ዝብል ኢና ሽሙ። ንሱ ተቐይሩ ሽሙ ኮማንድ ፖስት እውን ኮማንድ ፖስት ስለ ዘሎ ቅየድና ከም ዝብል ናይ መኸተ ስራሕ ኣብታ ዝተኣሳሰረ ሴንትራል ኮማንድ ወይ ድማ ማእኸላይ ኮማንድ ብምባልና ንፅውዖ ዝተወሰኑ ሰባት ዝርከብሉ ኣብ ዝኾነ ግዜ እናተራኸቡ እቲ ኩነታት እናገምገሙ ክግበር ዝግብኦ ቃልሲ ዝመርሑ ኣካላት ክመርሕዎ ከም ዘሎ ተቐሚጡ ብመሰረት ኢና ንሰርሕ ዘለና። ስለዚ እቲ ሴንትራል ኮማንድ ናይ መንግስቲ ኣካል ኮይኑ እቲ መኸተ እናመርሐ ይርከብ። ኣባልነቱ ያው ዝፈልጦና ዝፀናሕና ናይ መንግስቲ ኣመራርሓ ጥራሕ እንተይኮነ ንካልኦት ኣብዚ መኸተ ግደ ክህልዎም ዝኽእል ሕሉፍ ልምዶምን ዘለዎም ኩነታት ምግም ዘእተውን ተሳትፎ እውን ናይ ካልኦት እውን ዝፈቅድ እውን ስለ ዝኾነ ኣካይዳና እውን ከምኡ እዩ ኮይኑ ዘሎ። ካብኡ ሓሊፉ ናይ ሰራዊት ኣመራርሓ ጥራሕ እንተይኮነ እዚ ኣብ ደጀን ስራሕቲ ኣብቲ ዞባ እዚ ቃልሲ ናይ ርክባት ዞባት ስለ ዘሎ ኣብ ዞባ እውን ኢልና ደጋፊ ማሕበሩ ተወሳኺ ኣጣይሽና ኢና። ወረዳ ያው ዝፀንሐ እዩ፣ ከተማታት ዝፀንሐ እዩ፣ ጣብያ ዝፀንሐ እዩ። ስለዚ ሓደ ገፅ ናይ ሰራዊት መብዛሕትኡ የወዳድብ ኣሎ፣ ካሊእ ገፅ ከዓ ካብ ዞባ ጀሚሩ ክሳብ ጣብያ። ስለዚ ዝተፈላለዩ ኣወዳድባታት ከም ዘሎ ምፍላጡ ፅቡቅ እዩ። ግን ያው ብዛዕባ ንህዝቢ ዘንቀሳቅስ እዩ፣ ንህዝቢ ዘቃልስ እዩ። ብመሰረት መንግስታዊ መሓውር ንሱ እውን መጠኑ በዚሑ ቀይርናዮ ኢና። እቲ ዝፀንሐ ከዓ ስለ ዘይኽእል ውሑዳት ካብቶም ኣብ ስራሕ ዝፀንሑ፣ ካሊእ ድማ ካብቶም ነባር ዓቕምታት ተመክሮ ዘለዎም፣ ብፍላይ ኣብ ናይ መኸተ ኣብ ሕሉፍ ካብ ቃልሲ እውን ኣብ ሰራዊት ምክልኻል እውን ዝነበሩ ዝሳተፍሉ። ስለዚ እዚ ዝበለ ኮምፓክት ዝኾነ ኣወዳድባ ከም ዞባ ክሳብ ታሕቲ እውን ይሰርሕ ዘሎ ንህዝቡ እናኣለየ ምስቲ ናይ መኸተ ስራሕ እውን ዘዛመደ ዓብዪ ስራሕቲ ዘካይድ ዘሎ እዩ። ኣወዳድባ ሰራዊት እውን ካብ ኣርሚ፣ ኮር፣ ሰራዊት እናበልና ታሽና ኢና ካብ እዋን ናብ እዋን እናዓበና ስለ ዝመፃና ዝሓሸ ዝተጠናኸረ ኣወዳድባ ኣመራርሓ እውን ከምኡ ኣለና። ንጠቕላላ ስራሕቲ ዝመርሕ ሮድማፕ ካብ ዝድለ ዓወት ክነመዝግቦ ዝደሊ ዕላማ ክሸፍን ተፈጥሮ ከይዱ ከይዱ ናይ ምትልዓል ዝተወሰነ ጉዳይ ስለ ዝኾነ ንዘረጋግፅ ኣመራርሓ ኣወዳድባ ኣብኡ ተመስሪትካ ድማ ሮድማፕ መሰረት ገርና ኢና ንኸይድ ዘለና። ሮድማፕ ኣብ ከይዲ እውን ሪቫይዝ ጌርና ኢና። ኣብቲ ኣብ ሓፂር ግዜ ዓበይቲ ለውጥታት እውን ስለ ዘሎ ዘንፀባርቕ ምምሕያሻት እናገበርና ኢና ንኸይድ ዘለና። መሃሊገት ኩልና ከም ንፈልጦ እዚ ናይ መንነት ናይ ህልውና ሕቶ ስለ ዝኾነ ኩሉ ካብ ጫፍ ናብ ጫፍ ዝቃለሰሉ እዩ። ትግራይ ኣብ ከተማ ይኹን ኣብ ገጠር፣ ኣብ ሰራዊት ይኹን ካብ ሰራዊት ወፃእ፣ ኣብ ዓዲ ይኹን ኣብ ወፃእ ኩሉ ከም ሓደ ሰብ መንነቱ ይቃለስ እዩ ዘሎ። ኣብ ደገ ዝኒሆም ዲያስፖራ ደቂ ትግራይ እውን ቅድም ክብል እውን ዓብዪ ምንቅስቃስ ዝገብሩ ነይርኩም። ከቢድ ፈተና ኣብ ልዕሊ ህዝቢ ትግራይ ወድቕ ምስ ጀመረ እውን ዕዙዝ ግደ እናተፃወትኩም ትርከቡ። ነዚ ግደኹም ዝሕግዙ ኣወዳድባታት ቅድም ኢሎም ንብዙሕ ዓመታት እውን ትጥቀምሎም ዝነበርኩም ኣለዉ። እቶም ናብ ዝተፈላለዩ ማሕበራት ናይ ልምዲ ዘለዎም ማሕበራት ኣለዋ። ግዲኦም እውን ከምኡ ዝተፈላለዩ ብራንች ናብ ሰሜን ኣሜሪካ እውን ናብ ዝተፈላለዩ ብተለይ ኣቢልካ እውን ዝስርሑ ስራሕቲ ናይ ሪሶርስ ሞቢላይዜሽን ኣካይድካ ንህዝቢ ትግራይ እውን መንግስቲ ትግራይ ዝሰርሖ ስራሕትታት ምድጋፍ ነይሩ እዩ። ምሁራት ተጋሩ እውን ከምኡ ተኣኻኺቦም ኣብ ደገ ዝነበርኩም ኣቐዲምኩም ድሕሪኡ እውን ውሽጢ ዓዲ ዘሎ ዲኤስዲኤስ ዝብሉ ምሁር ትግራዋይ ኣብ ኩሉ ዓለም ዘሎ ወዲቡ ልምዓት ትግራይ ለውጢ ህዝቢ ትግራይ እናሰርሐ ዝፀንሐ እዩ። ደሓር ከዓ ብርክት ዝበለ ማሕበራት ስለ ዘለዋ ካብ ኩሉ ማሕበራት በቲ በቲ እናረኸብካ ማኔጅ ምግባር ስለ ዘፀግም ብፍላይ ምሳና ዘሎ ርክብ ማለት ናይ ግሎባል ኣላያንስ ናይ ተጋሩ ምጥያሽ ዘወዳድባ እውን ካብ እዋን ንእዋን እናተመሓየሸ መፂኡ ናይ ዲያስፖራ ምንቅስቃስ ዝበለፀ ክጠናኸር ተሓባቢሩ ብፍላይ ድማ ክሰርሕ ምስ መንግስቲ ዘለዎ ርክብ እውን ስትሪምላይን ክኸውን መእተዊ እውን መተሓቢኡ እውን ግልፂ ክኸውን እውን ተገይሩ ግሎባል ኣላያንስ ተሓልፈ እንታይ ይኹን እምበር ዓብዪ ግደ እናተፃወተ እውን ዘሎ እዩ። ምስ ጠቕላላ ናይ መኸተ ስራሕትና እውን ምደባ ናይ ኣመራርሓ እውን ጌርና ኢና። ኣብ ደገ ዝነበሩ ልምዲ ዘለዎም ዲፕሎማት ኣምባሳደር ብርሃነ ተስፋን ክሰርሑ እዚ ናይ ኮንታክት ናይ መንግስቲ ካልኦት ማሕበራት ናይ ግሎባል ኣላያንስ ክኸውን ተኣሳሲሩ ተሓጋጊዙ ዝሰርሕ ቅድም ክብል ብቐጥታ ናይ መንግስቲ ዝነዓት ዝኾንና ኣብቲ ቀደም ቀደም ትገብሮ ዝነበርኩምዎም እናቐረብና ሓሳባትና ኣብ ኮሮና ክኸውን ይኽእል ኣብ ናይ መኸተ ስራሕቲ ምምኻራት ነይሩ እዩ። ምክንያት ናይ ኮሚኒኬሽን ፀገም ክንቅፅል ስለ ዘይከኣልና ሙሉእ ሙሉእ ርክብ ምስቶም ብርሃነ ፍስሃን ኮይኑ ቀፂሉ እዞም ይኹን ዘለና ኮንታክት ኣብ ቀረባ ዝርከቡ ክሕግዙ ዝኽእሉ ዝዓበየ ሰብ ዝተሓዙ ናብኡ ናይ ዲፕሎማሲ ስራሕ እውን ስለ ዝኾነ ተመኻኺሮም ቃልሲ ትግራይ ክድግፉ ድሕሪኡ እውን ካብ ሜዳ እውን ዝወፁ ሰባት እውን ኣለዉ። ንሳቶም እውን ኣብዚ ስራሕ እዚ ይሳተፉ እዮም ዘለዉ። እቲ ዋና ስራሕ ግን ያው ናይ ኩሉ ትግራዋይ ስለ ዝኾነ ተኣሳሲሮም ምሳኹም ምስ ዝፀንሐ ይኹን ምስ ሓድሽ ኣላያንስ ኣወዳድባ ተኣሳሲሮም ተሓጋጊዞም ክኸዱ ብምድላይ እዩ ተመዲቦም ዘለዉ። ክሳብ ሕዚ እውን ዝገበርኩሞ ዘሕብን ስራሕ ብጣዕሚ ኢና ንኮርዕ። ሳላኹም ትግራይ ኣጀንዳ ዓለም ኮይና ኣላ። ታሪክ ተሰሪሑ እዩ ዘለና። ንዓና እውን ዝገርም ኣብ ከቢድ ውጥረት ኣብ ከቢድ ፈተና ኢና ዘለና። ነዚ ዝብድህ ነዚ ዝምክት ህዝቢ ኣብ ከተማ ዘሎ እውን ይገጥም እዩ ዘሎ። ኣብ ገጠር ዘሎ እውን ከምኡ ዝተማልአ ኩሉ ግፍዕታት ተሸኪሙ ኣብ ቃልሲ ቀፂሉ። ኣብ ደገ ዘለኹም ተጋሩ ከምኡ እዩ ዘሎ። ስለዚ ከም ህዝቢ ኣብ ትግራዋይ ኣብ ዝኾነ ይኹን ይሃሉ ኣብ ዓብዪ ቃልሲ ኣብ ዓብዪ መኸተ ደሚቑ ክወፅእ ነቲ ቃልሲ እውን ክሕግዝ ዓለም ከዓ ነዞም ፀላእቲ ተረዲኡ ዝገብሮ ዘሎ ግፍዕታት ከቃልዕ ክኹንን ዝተፈላለዩ ውሳነታት ክውስን ካብ ዓሊኦም ከዓ ፀጥታት ብቪዛ ይኹን ስዒቦም ክመፁ ከለና ይኹን ክሳብ ሽመሱ ናብኡ ይሰጋገር ዘሎ። ስለዚ ኣብ ዝሓፀረ ግዜ ብዙሕ ለውጥታት ዝመፅኦም ዘሎ ያው ምና ንሪኦ ኣለና ኢና። ህዝብና ዝተበደለ እውን ረድኤት ክረክብ ዝተገብረ ፃዕሪ እውን ቀሊል ኣይኮነን። እቶም ፀላእትና ምክንያት ብዙሕ ዓንቀፍቀፋት እኳ ይሃልዎ እምበር ዝተወሰነ ሓገዛት ኣሎ። ግን እዚ ቀፃሊ ቃልስና ህዝብና ሓገዝ እውን ክረክብ ካብኡ ንላዕሊ ድማ ዋና ዓወት ሰላሙ ክረክብ ዝዓነወ ንብረቱ ዝከሓሰሉ ዝተወረረ ንብረቱ ዝምለሰሉ እቶም በደል ዝፈፀሙ ዝሕተትሉ ምንፃርና እውን ዘይተርፍ እዩ። ነዚ ስራሕ እዚ ብፍላይ ነቲ ሕዚ ተጀሚሩ ዘሎ ናይ ዲፕሎማስያዊ ወፍሪ ብዙሕ ዕብየታት እውን የምፅእ ስለ ዘሎ ኣብዚ እውን ናታትኩም ግደ ብጣዕሚ ዓብዪ እዩ። ምስቲ እዚ ከባቢ ዝግበር ዘሎ ምንቅስቃስ፣ እዚ ከባቢ ዝግበር ዘሎ መራሕቲ ይኹኑ ዓብዪ ግደ ዘለዎም ኣብ ዝተፈላለዩ ናይ መንግስቲ ኣካላት ይኹን ስራሕ ዘለዎ ኣጠናኺርካ ብካሊእ ገፅ ተወዲብና ድማ ንዝግበር ድፍኢታት ዘሎ ዘተ ዝለዓል ናይ ሲስፋየር ጉዳይ እውን ኣሎ። እዚ ዝለዓል ናይ ሁማኒታርያን ሲስፋየር ዝብል ዝለዓል ዘሎ ኣብዚ ጥንቃቐ ጌርካ ክውሰድ ስለ ዘሎ ንሕና ከም ተዋሳሒ ጉዳይ ኢና ንወስዶ። ከምቲ ኣብ ኩሉ እናተሓጋገዝና ዝመፃናዮ ኣብዛ ስራሕ እዚኣ እውን ናይ ባዕላ ኤክስፐርቲዝ ዘድልያ ሓፈሻዊ ምትሕግጋዝ ጥራሕ ኣይኮነን። ፍሉይ ተመክሮ ልምድን ዘለዎም እውን ሒዝካ ክስራሕ ስለ ዘለዎ ተመክሮን ልምድን ዘለዎም ካብኡ ሓሊፎም እውን እናንበቡ እናፅንዑ ብኩነታት ክሕግዙ ዝኽእሉ ኤክስፐርትስ እውን ያው ምትእኽኻብ ተጀሚሩ ኣሎ ኣብ ደገ። እዚ እውን ብዙሕ ውፅኢት ከምፅእ ከም ዝኽእል ተስፋ ንገብር። ንሕድሕድ ስራሕ እውን ንስኻትኩም እናተማሃርና እናተደጋገፍና ሕድሕድ ተጋሩ ሕድሕድ ስጉሚ ንስኻትኩም ተኣሳሲርና እናተማሃርና ክንሰርሕ ረብሓ ህዝቢ ትግራይ ኣብዚ ዓለማዊ ኩነታት ንክረጋገፅ ሓቢሩ ክንቀፅል ኢና። ልክዕ ንሕና ንደልዮ ንኸውን እውን ንምንዮ ተሊምና እውን ንሰርሖ ዘለና ህዝቢ ትግራይ ባዕሉ ዝውስነሉ ብጉልበቱ ዘለዎ ፀገማት ዘለዎ ሽግራት ካብ ሓሊፉ ድማ ወረርቱን ከምኡ ብጉልበቱ ስዒሩ ዝደልዮ ክፍፅም ምግባር እዩ። ግን ኩሉ ብጉልበት ምንታይ ማለት ድማ ኣይኮነን። ፍትሒ ዘሎ ዓለማዊ ኩነታት፣ ፍትሒ ዘሎ ናይ ዲፕሎማሲ ስራሕቲ፣ ዝተወሰነ እውን ደጋፊ፣ ዝተወሰነ እውን ሓጋዚ ክንጥቀመሉ እውን ስለ ዘለና፣ ኩላ ብወፅና ዝወጣንያ ዝብል ድማ የብልናን። ኣብ ፅጉም ኩነታት ግድን እዩ ባዕልና ኢና ኩሉ ተሸኪምና ክንሰግሮ ዘለና። ዓለማዊ ኩነታት ኣብቲ ሕዚ ዘሎ ትግራይ ዝለዓለ ኣጀንዳ ንትግራይ ህዝቢ ዓብዪ ደገፍ ምስቲ ናትና ቃልሲ ተኣሳሲሩ ኣብ ዝኸደሉ እዋን ግን ነቲ ዕድል እዚ ድማ ንጥቀመሉ ኣለና። ኣላ ቃልስኹም ኣላ ተራሪኹም ዘምፃእኹምዎ ዓብዪ ዓወት ኢና ንብሎ። እዚ ዓብዪ ዓወት ሙሉእ ክንገብሮ ድማ ክንሰርሕ ኢና ተሓባቢርና። እዚ ብሓደ ገፅ ዝቐፅልና ብካሊእ ገፅ ከዓ ብዲፕሎማሲ ብክልቲኡ እናዋደድና ክንሰርሕ ኣብዚኣ ካብ ዝጀመርኩማ ብደንቢ ክትደፍኡላ እየ ሓደራ ክብል ይደሊ። ክሳብ ሕዚ ዝገበርኩሞ እውን ከም ዝበልኩ ብጣዕሚ ብጣዕሚ ኢና ንሕጎስ። ንባዕልና እውን ይገርመና እውን ከም ህዝቢ ትግራይ ዝሰርሑ ዘለዉ ይገርመና እዩ። ከም ዳያስፖራ ትገብሮ ዘለኹም እውን ብጣዕሚ ኢና ዝገርመና፣ ብጣዕሚ ኢና ንኮርዕ። ዓብዪ ንያት፣ ዓብዪ ሞራል፣ ዓብዪ ድጋፍ፣ ባዕሉ ስንቂ ዝበለፀ ንቃለስ፣ ዝበለፀ ንህዝብና ነገልግል ክንዋደቕ ዝገብር መንፈስ ዝፈጥረና ዘሎ ምዃኑ ክገልፀልኩም ይፈቱ። ሕዚ ብድምር ኣብ ኣጠቃላሊ ምድላው ምዕራፍ ኢና ዘለና። ናይ ሽግግር ግዜ እዩ ምድላው ምዕራፍ። መኸተና ንምዕዋት ክንሰርሖ ዝግባእ ነገራት ኩሉ ጀሚርና ዝረኣናሉ ዝገምገምናሉ ውሽጥና እውን መሊና ፈቲሽና ንገብሮ ዝግባእ ምትዕርራያት እናገበርና ኢና ንርከብ። እዚ ስራሕቲ ዝኾነ ሓገዝ ግን ሕዚ የድሊ። ከም ሕዚ ዝተወፀ ገንዘብ ከም ዘሎ ይፍለጥ እዩ። እቲ ናይ TDA መስመር ተጉዙ መኸተ ተባሂሉ ዝዋፃእ ኣሎ። ሓደ ሓሊፉ ዝሰምዖ እውን ኣሎ። ዘይምጥቃም ኣሎ፣ ዘይጥቀመሉ ዝቐደመ ነገር ኣሎ። ማለት ምጥቃም ተግብና ወይ ግብርና ዘይኮነስ ተጓይና ካብ ንጥቀም ይፅናሕ። ናብ ብጣዕሚ ዝኸፈና ግዜ ተጠቐምናሉ ካብ ዝብል እዩ። ስለዚ ገንዘብ ስለ ዘየድሊ ኣይኮነን ወይ ከዓ ገበና በዚሑ ኣጠቓቕሙ ስለ ዝሸገረና ኣይኮነን። ይፅናሕ እዩ። ኣብቲ ዝኸፍአ ግዜ እንተጠቐምናሉ ዝብል እዩ። ሕዚ ግን ከም ዝበልኩም ተማሊኡ ምድላው ጌርና ስለ ዘለና እተን ዘለዋ እውን ቀልጢፍና ንጥቀመላ ኢና። ግን ብተን ዘለዋ ድማ እተን ገሊኡ ስራሕቲ ኩሉ ክሰርሕ ኣይከኣልን። ብቐደም ሰዓት ክሰርሖ ዝግባኣና ብፍላይ እቲ መኸተና ንምዕዋት ዘድልዩና ብርክት ዝበሉ እዮም። ስለዚ እቲ ሓደ ዓቕሚ ናይ ዲያስፖራ ክትጥቀም ዘለኩም ድጋፍ ክትገብሩ በዚ ናይ ሎማዓንቲ መልእክተይ ክሓተኩም ዝለዓለ ሓላፍነት እውን ከም ዘለኩም ክገልፀልኩም ይደሊ። እዚ ክንብል ከለና ማለት ዓቕምኹም ስለ ዘይርደአና ካሊእ ንግምቶ ስለ ዘለና ኣይኮነን። እታ ዘላ ዓቕሚ ተረባሪብኩም ኣብ ዝሓፀረ ግዜ እትገብርዋ ድጋፍ፣ እትገብርዋ ቅርሺ ንስራሕትና ንህዝብና ዓብዪ ኮንትሪቢሽን ምዃኑ ፈሊጥና ክንሰርሕ ንምዝኻር እምበር ኩሉ ክትገብሮ ትኽእሉ ክትገብሮ ከም ዘለኩም ይፍለጥ እዩ። ብተወሳኺ ኣድላይነት ከም ዘሎ ብፍላይ ድማ ናይ ግዜ ጉዳይ ኩሉ ነገር ህፁፅ እዩ። እዚኣ እውን ኣካል ናይቲ ህፁፅ ስራሕና ምዃና ክትፈልጡ። ብተወሳኺ እውን ዝተፈላለዩ ፕሮጀክትታት ከም ዘሎ ይፈልጥ እየ። ኣብ ቀረባ እውን እዛ FF ፕሮጀክት እውን ዲዛይን ኮይና ብተወሳኺ ብጣዕሚ ዝኾነ ንህዝብና ዝሕግዝ ፕሮጀክት ኣላ። እዚኣ እውን ብዓቕሙ ማለት ኣብ ኩሉ ብዙሕ ቦታ ክትፍተኑ ዘድልየና ማለት ኣይኮነን። ብዓቕሙ ዝኽእል ነዚኣ እውን ዝከኣሎ ደገፍ ከይዳ ከይዳ ናብ ህዝብና ትመፅእ ሓገዝ ስለ ዝኾነ ኩሎም ህዝብና ካብ ሽግሩ ንምቅላል ናይ ባዕላ ግደ ስለ ዘለዋ እዚኣ እውን ከም ሓንቲ ዓባይ ፕሮጀክት ንህዝቢ ትግራይ ብፍላይ ዓብዪ ንተፀገመ እውን ትሕግዝ ምዃና ፈሊጥኩም እውን ንሕና እውን ዝከኣለና እዚኣ እውን ክትዕወት እውን ክንሰርሕ ከይዱ ከይዱ ናይ መንግስቲ መሓውር እዩ ኣብ ስራሕቲ ንክዋፈር ናታትኩም ሓገዝ ኣብቲ ጭንቁም ህዝብና ክበፅሕ ዝከኣለና ኩሉ ፃዕሪ ጌርና ህዝብና ተደጋጊፍና ካብ ሽግር ክነውፅእ ትሕግዙ ስለ ዝኾነት ናይ ባዕልኹምን ካልኦትን ደገፍትና ሓገዝን ምንቅስቃስን ክንጥቀመሉ ኣለና። ከይዱ ከይዱ ግን እቲ ዋና እቲ መኸተ እዩ። መኸተ ስለ ዝኾነ ቀዳምነት ዝወሃቦ ቀዳምነት መኸተ ሂብኩም ዝተኣኻኸብ ከይዱ ከይዱ እቲ ከቢና ዘሎ ካሊእ ሓድሽ ነገር ክንፈትሕ እንደልን ዝተጀመረ ወይም ሕዚ እውን ዘሎ ሕዚ እውን ዝጠቕመና ጌርና እውን ዘለዎ ካልኦት ተወሳኽቲ ምንቅስቃስ ክንገብር ኮይንና እውን ናብ TDF ይርከብ። ኣብ ሓደ ቦኸራ ክኾን ኣሎ። ካብ 10፣ 15 እውን ኣልበሳት ኢልና እንደገና ናብ ካሊእ መፅናዕትን ናብ ካሊእ ምንቅስቃስን ክንኣቱ ስለ ዘይግባእ ናይ TDF መስመር ክንጥቀም እቲ ዘድልየና እውን ካብኡ እናወሰድና ኣብዚ ክፍለጥ ዘለዎ ከዓ ያው ንምንታይ ከም ዝውዕል ስለ ዝፍለጥ ዞሮ ዞሮ ኣብ ዘድልዩ ግዜ ግን ተጠቐምናለን፣ ቅድሚ ሕዚ እውን ተጠቐምናለን ኩለን እውን ሪፖርት ነቕርብ ምዃንና እውን ክገልፀልኩም ይደሊ። ብካሊእ ሕቶታት ይበዝሐኩም እዩ ካብ ሜድያ ይኹን ካብ ከተማታት እዚ ስደዱልና፣ እዚኣ ግበሩልና፣ እዚኣ ሓግዙና፣ እዚኣ ፀጊሙና፣ እዚኣ ዓሪቕናልና፣ ጠሚና ዝብል ብዙሕ ሓገዝ ከም ዝመፅእ ንፈልጥ ኢና። እዚ ክንኽእል ኢና ንፈልጥ። እዚ ተማእኺሉ ናይ ባዕሉ ሽግር ዘለዎ እዩ። ሽግራት ብቐደም ሰዓብ ኣቐሚጥካ፣ ዝተፀገሙ እውን ብቐደም ሰዓብ ኣቐሚጥካ ክሕገዙ፣ ድጋፍ ክቐርበሎም ተለይ ኢደ ወነን በብከባቢኡ ዘሎ እናሓተተ ዝግብኦን ዘይግብኦን እናረኸበ እቲ ዝለኣኽ ገንዘብ ይኹን ካልእ ሓገዛት ብቐደም ሰዓብ ናይ ፀገማት ስለ ዘይኸውን ከይዱ ከይዱ ድኽነት ምዃኑ ዘይትርፎ እዩ። ስለዚ ሰናይ ድሌትኩም ኣብዚ ዝኾነ ይብሉ ዝብል ምላሽ እዩ ዘለና። ንኩሉ እንተና ዘሎ ዓቕምታት ተዋዲዱ ተማእኺሉ ክኸድ ከም ዘለዎ ናብ ውሽጢ ናብ ወፃኢ ምምሕዳር ተስማዒና ዘለና። እዚኦም ፈሊጥኩም ከይተሰከፍኩም ብኩሉ ብ10 ቦታ ንሕና ክንሕግዝ ኣይንኽእልን። ስርዓት ዝገብረሉ ስርዓት ዝገብረሉ ጠለብ ቀሪቡልና ኣሎ። እዚኣ ክረድኡና ክትብለኩም እንተመሲልኩም በሪሕና ክንቆፃፀሮ ኢና። ነዛ ምምእኻል ብኣኻትኩም እውን ክትኮን ኣለዋ። ትሕግዙና ኣለኩም። ሰናይ ድሌትኩም ኣብታ መዓላ ክውዕል ኣለዋ እምበር ኣብ ዘይኮነ ድማ ከይኸይድ ምልክታት እውን ኣሎ። ስለዚ ክእረም እውን ስለ ዝደሊ ክትፈልጡ ዝተፈላለዩ እቲ ነካይዶ ዘለና መኸተ ህዝቢ ትግራይ ንስኻትኩም ከም ኣካል ህዝቢ ትግራይ እውን ዝገርም ስራሕቲ እዮም ዝሰርሑ ዘለኹም። ሕዚ እውን ደጊመ ክገልፀልኩም ዝደሊ ብጣዕሚ እና ህዝቢ ምኹርዕ ዝስራሕኹም ኣብ ከቢድ መከራን ኣብ ከቢድ ክፍኣን ኢና ዘለና። ሕዚ ትገብሮ ምንቅስቃስ ንቕድሚት እያ ትደፍረና ዘላ። ንቕድሚት ክንስጉም፣ ንቕድሚት ተጠናኺርና ንህዝብና ካብ ፀገም ንክነውፅእ ዝበለፀ ንቃለስ እውን ትሕግዘና ከም ዘላ ክንፈልጥ ኣለና። እዚ ሕዚ እውን መንፈስና ኣብ ጥንካረና ሓድነታዊ ቃልስና ኣጠናኺርና መኸተና ንዕውት ክብለኩም ይደሊ። ንቐፃሊ እውን እናተደጋገፍና ክንከይድ፣ እናተማኸርና ክንከይድ፣ መሊሰ እዚ ዘለና ድሌትን ውሳነን ክቐምጠልኩም ይደሊ። ደሓን ቀንዩ፣ በርትዑ፣ የቐንየለይ።